حدا سب كاب هيوتها كرحق مزوسن اتا زعبيت تفصما جيغا نمنتاي لخا ملمانيو سبات كتلمونو مكلخا نخبرخا يخا تقالو زلخا لومي سبات ريحقموخا كلو نمنتخن كبرخان بخاميت ملسوم طري زيكونس كساب زتعص زغبر شعنت مستراو سنلبونو سلطات كنغركا بفلاي اتا موداتا نطبي نعقا حدش منت بكا زحيلت سلطانكايا سلام إذا channel سنلبوناي إذا ما دبت سنادلكم دمو أنا حفتهم ليدياي ناس channel حدش تخوينكم سبسكرايب قورو قدامي سلطان سقطع حد سب كرحاكا كله اتزعبي ملسي سقطعي حد سب كباها كرحاكا كله نعقا كم تشنفقا ويدما بزيبقو كتنبر كم زي تخل جيري يزحسب ما بزحتو سب أب كم زكيزي سلمنتاي نعمل لما الأختي سدد يدول ويدما أم محبرة مرة خيبتات صحفاتي زرقح إذا كل تجواراتكن نتزرحا كاسب العلنا يزهوا سلمنتاي مخنياتو سمعتها أو إيدو سلزق تخيو أبسنا البونا دك سبات باروبتا أي فوتين يوم نسخا سقت بالخلخا أو أمرو تزرحا كاسب عاوينا يحتو ملك تفتر لخا سلمنتاي سقيلو أي حزن نديو من الوقت كان سبرخي بخون بحق ضيفتون نيريو እዚኦም ሕተታት እዚኦም ድማ እዮም ነቲ ሰብ ቀስ በቀስ ናብ ጣዕሳ ዝመርሕዎ ስቕቲ ኻንዕኡ ከም መስያት ኮይኑ የገልግል እሞ እቲ ዝገብሮ ስጉምቲ ክሳብ ክንደይ ጌጋ ምዃኑ ባዕሉ ንርእሱ ክሓትት ይገብሮ ኣብቲ ግዜ እዚ ስቕታ ማለት ኣፍካ ምዕፃው ጥራይ ኣይኮነን እቲ ዝዓበየ ስልጣን ኣብቲ ስክሪን ዘሎ መልእኽቲ ኣይትስደድ ዋላ ሓንቲ ጥቕስታት ኣይትልቀቕ ንዕኡ ዝምልከት ይኹን ብዛዕባ ቃንዛኻ ዝገልጽ ዝኾነ ነገር ኣብ ሶሻል ሚድያ ኣይትዘርግሕ ሚስጥራዊ ኩን ዓለም ንስኻ እንታይ ትገብር ከም ዘለካ ክትፈልጥ ኣይትፍቀደላ سبات بزعبخا حبريتا مزسونو واقاخا أبعينتو ميوسخ سبات نتبقل زرخبو نقر واقا أيهبون يوم نسخا كتلمونو مكاللخا نرأسخا ركاش تقبرا لخا سقت بالخلخا قن نرأسخا كبرت تقبرا لخا سقطا مالت بزيو أخاون هيوتي وقبتي أزبل حيال ملغت بزي قارات من محلاف مالتيو قالات مبزحت إجزين نمنتنا يقالعنا يوم سقطا قن قرمان موقسن يفتر حادث بكرحا كم الزوسن قالات خاي تباخن نوح سقطا كاب عشاحتنا يلمنا قالات نلعلن زلاخ يحفرون ينقط قطعنيو كالاي ناي مرحا وسانو أخبر لهم كنت حزوم أي تكادن دحانكن اللي خب مرقع تفلي إزد ما نعها كم حدا رأسنت منزلو حيال سبيريكا حد سبك في الليكاية ويرح أتيدين له قبلك خلو بوشتو حال النجار يتسبزلو كسلمونا كتبكي ويدما بزيبو هيوات كم تزلمت تكاكتوريو نص بس تكبر خغير دما انا كاب بلص يزبل يتعبت سميت كراكبي دلي نص خاغنت تزبي زي كونس نت زي كموتسلن بونا ملس هابو ابسن البونا حد حق له زي ترغغع سب طري نسوات لمحد زكادل نص خاغن بمرغغع وسانا خيا خوريا دحان كل كتب الخلخه حد عاوي ملخت تسدد لها هيوتي اب إلخا ايكونت نزلا نص خانت هلخا صبو انت قد خاون هيوتي اي تفرسنا مباليو كبرخا كفرخا يبلص نسبات كتحزيخا نمنتكا همزي تشيط كتر امكلخا كابت زنبروم لعلك خبرخا يقددو سبات ببحريو نابت كتشبطو زيخو الحيال منتي مسحاو نسخا كتحزون كتقادل خلخا نساتم زيادة كهادو يمزدليو نسخا قنت معز كتخفتلهم كلخا اتناي سلطان ميزان يغير سلامنتاي زي لمنني بحق رواقي ولي نيرا زبل ترطر او امورو مزرع زد ما يتقدم يسكم تتعسى كبير كتع ايتتو نمنتاي نابلخان ساعات ايتكراخر حرقان ايتري حرقان مالت غنا تقدسلو ملخا مالتيو بمرقع سوكم لقا كم حد نقص حدا سكاب اغزازو كوص مزدلي بتحتنا منقد صرغلو اتمرقع خاينعتهم قطالنا حلنا قازا زخونم سباتنا حقنا واقع خزردو نسات مسرح او هيوت خزياده وقت خوينا كتقصل كوري خلو طراي كاب غزخا كوصن زمرت سب معصو ايتعصولو بانصرو بخبر فنو نسو صباح ندحر تملس كتمت كلو زحرق سب زي كونس كروه وزي خل كبر سب كم تفكر دايو سالساي اب غزا رس خوف رغبار اتسبلص حنا مفتاي بلوص كوين كام مركابيو سبورت سراح قربت خطخناهن حدش قلت ما تمهار حدا سب كبخ كرح كلو نعك كم صرفه وي واغا زي ولغير يزريكا اتزعبي جيجا دما نسات مسرح او تدافيخن تسبابيرخن كتنبر مفتانيو اتحيال من نزلو سكن اتسترفو الحيل جيزينا وشتو يزملسو ابسن البونا اتزعبي حنا مفتاي تصبو كاين كامن باريو زبال ممرحلو نزلاتخا وين نزلو مخاسبات زياده زقطع النجر انتي مسلكا نساتم زي بلون كتفرحن كتموتنا تصبوها خلو نسخا كن كاب زنبرخاي بزبلص دمي كان حيل خان كتوصخ لخايو እዚ ድማ እቲ ንሳቶም ክትዓሱ ዝገብር ቀዳም ኣይስጉምቲ ኣብ ገዛ ርስኻ ክትሰርሕ ከለኻ ብስቕታ ይኹን ብለውጥኻ ኣብ ማሕበራዊ መራኸቢ ኣናእውጅኻ ዘይኮነስ ድሕረ ዋርሓ ሃንደበት ሓድሽ ኮይንካ ክትመጽእ ከለኻ እዩ እቲ ሃንደበታዊ ስባድ ዝፈጥር
ሰባት ንተሓድሽ መንነትካ ክሪኡ ከለው ንሳቶም ዝሓደግዎ ሰብ ዘይኮነስ ክረኽቦ ዘይኽእሉ ልዑል ደረጃ ዘሎ ሰብ ኮይንካ ትጸንሖም። ወፍሪ ኣብ ገዛ ርእስኻ ማንም ሰብ ክሰርቆ ዘይኽእል ሃብቲ እዩ። ሰባት ክመፁን ክኸዱን ይኽእሉ እዮም። እቲ ዝሃንጽኸዮ መንነት ግን ዘለኣለም ምሳኻ ይተርፍ። ንርእስኻ ክብርቲ ምስ ገበርካያ ዓለም ብምልእታ ንዓኻ ንምርካብ ክትፅዕር እያ። ራብዓይ ሓድሽ ሓጎስ ድለእ ህይወትካ ኣብቲ ዝረሓቐካ ሰብ ተንጠልጢላ ከም ዘይነበረት ኣርኢ። ምስ ካልኦት ዕሩኽትካ ትዘናጋዕ ተሓጎስ። ንሳቶም ዘይብሎም ክትሕጎስ ክሪኢኻ ከለዉ እዩ ትጣዕሳ ዝጅምር። ብዙሓት ሰባት ካብ ህይወትካ ክወፅእ ከለዉ ንርእሶም ከም ኦክሲጅን ብዘይብኦም ክትነብር ከም ዘይትኽእል ገይሮም እዮም ዝርእይዋ። ንሳቶም ምስ ኸዱ ህይወትካ ጸልማት ክትኸውን፣ ስልክኻ ክትዓፁ፣ ካብ ሰባት ክትሕባእ እዮም ጽበይኻ። ንስኻ ግን ብኣንጻሩ ካብቲ ዝነበርካ ዝበለጸ ክትሕጎስ ከለኻ ነቲ ዝነበሮም ናይ ልዕልና ስምዒት ኢጉ ሓመድ ኢኻ ተልብሶ። ኣብ ስነ ልቦና ሓደ ምስጢር ኣሎ። ሰባት ዋጋኻ ዝርድኡ ንሳቶም ኣብ ዘይብሉ ህይወት ክትዕወት ክሪኢኻ ከለዉ ጥራይ እዩ። ንስኻ ምስ ካልኦት ዕሩኽትካ ክትስሕቕ፣ ሓድሽ ቦታታት ክትበጽሕ ወይ ድማ ኣብ ማእኸል ህዝቢ ሓጎስ ክትረአ ከለኻ ሓደ ዓብዪ መልእኽቲ ትሰድድ ኣለኻ። ንስኻ ንዓይ ንእሽቶ ክፍሊ ህይወተይ እምበር ሙሉእ ዓለመይ ኣይነበርኻን። እዚ ስምዒት እዚ ድማ እዩ ነቲ ዝረሓቕካ ሰብ እቲ ዝዓበየ ጌጋይ ንዕኡ ምግዳፍ ኢዱ ከም ዝጠዓስ ዝገብሮ። ሓቀኛ ሓጎስ ክትመጽ ኣይትኽእልን ኢኻ፣ ክትነብሮ ግን ትኽእል ኢኻ። ንሳቶም ምስ ረሓቑ ደሓን ኣለኹ ንምባል ጥራይ ኣይትተሓጎስ፣ ብሓቂ ግን ነብስኻ ሓጎስ ሃባ። ንሳቶም እንድሕሪ ተመሊሶም ክጥምቱ ከለዉ ንስኻ ኣብቲ ዝሓደጉኻ ቦታ ዘይኮነስ ኣብቲ ብርሃን ዝመልኦ ሓድሽ ዓለምካ ክረኽቡኻ ከለዉ እቲ ጣዕሶም ኣይኽእልዎን። ሰባት ነቲ ዝተሰባበረ ሰብ ይርሕቕዎ እዮም፣ ነቲ ብሓጎስ ዝነብር ሰብ ግን ይስዕብዎ እዮም። ሓምሻይ ዕላማኻ ንዓለም ኣርኢ። ኣብ ስራሕካ ወይ ኣብ ትምህርትካ ዓወት ተምፅእ። ሰባት ንዓኻ ክንዕኡኻ ከለዉ በቲ ተምፅኦ ዓብዪ ዓወት ጥራይ እዮም ሓቂ ዝርድኡ። ሰባት ካብ ህይወትካ ክወፅእ ከለዉ ብውሽጦም ሓደ ምስሊ ኣለዎም። ንስኻ ዋጋ ዘይብልካ ወይ ድማ ትሕት ደረጃ ዘለካ ሰብ ገይሮም እዮም ዝስእሉኻ። ንሳቶም ምስ ረሓቑ ድማ ንስኻ ኣብቲ ዝነበርካይ ክትተርፍ እዮም ዝፅበዩ። ንስኻ ግን ብኣንጻሩ ኣብ ስራሕካ፣ ኣብ ትምህርትካ ወይ ኣብ ቢዝነስካ ዓብዪ ዓወት ክተመዝግብ ከለኻ ንኩሉ እቲ ብዛዕባኻ ዝነበሮም ሕማቅ ግምት ከም ዘይኮነ ተሪኦም ኣለኻ። ሰባት ቃላትካ ኣይኮኑን ዝሰምዑ፣ ውፅኢትካ ግን ብዓይኖም ይርእዮም። ሓደ ሰብ ርሒቑካ ከሎ ንእሽቶ ሰብ ኣይኮንኩን ኢልካ ብቃላት ክትእምኖ ምፍታን ዝያዳ እዩ ዘውርደካ። ንስኻ ግን ስቕ ኢልካ ሽቶኻ ወቂዕካ ኣብ ዝለዓለ ደረጃ ዓወት ክትረአ ከለኻ ግን ንሳቶም ብዘይ ቃላት ትሽነፉ። ዓወትካ ንዓታቶም እቲ ዝለዓለ ፀርፊ እዩ። ሻድሻይ ሚስጥራዊ ኩን። ስምዒትካ ንዓለም ኣይተካፍል። ሕርቃንካ ይኹን ሓዘንካ ብምስጥር ይኹን። ሚስጥራዊ ሰብ ኩሉ ግዜ ተፈታውን ተኸባርን እዩ። መብዛሕትኡ ሰብ ሓደ ስምዒታዊ ጉድኣት ምስ በፅሖ ቀዳማይ ተግባሩ ስምዒቱ ንዓለም ምዝርካሕ እዩ። ኣብ ማሕበራዊ መራኸብታት ሓዘኑ ፖስት ይገብር፣ ቃንዙ ዝገልጽ ግጥምታት ይጽሕፍ፣ ወይ ድማ ንኩሉ ዝረኸቦ ሰብ ከመይ ከም ዝተጎድአ ይነግር። እዚ ግን እቲ ዝዓበየ ናይ ድኽመት ምልክት እዩ። ንስኻ ግን ብኣንጻሩ ሚስጥራዊ ክትኸውን ከለኻ ንጸላእትኻን ንዝሓድጉኻን ሰባት ኣብ ዓብዪ ናይ እምሮ ውጥረት ትእትዎም ኣለኻ። ሰባት ነቲ ክርድእዎ ዘይኽእሉ ነገር እዮም ዝያዳ ዘኽብሩ። ንስኻ ልክዕ ከም ዝተኸፈተ መጽሓፍ ኮንካ ኩሉ ስምዒትካን ተንቢብካ ኣለው ንዓኻ ቀልጢፎም ይጸልኡኻን ይንዕቑኻን። ንስኻ ግን ሕርቃንካ ይኹን ሓዘንካ ሚስጥርካ ምስ ትገብሮ ኣብ ኣእምሮም እንታይ ሓሲብ ይኸውን፣ ሕጉስ ድዩ ወይስ ሕዙን ዝብል ቀጻሊ ኩናት ትፈጥር ኣለኻ። እዚ ሚስጥራውነት እዚ ድማ እዩ ዋጋኻ ሰማይ ዘዕርጎ። ሸውዓይ ካብ ማሕበራዊ መራኸብታት ዕረፍቲ ውሰድ። ንዝተወሰነ ግዜ ጥፍእ በል። ንሳቶም ዛዕባኻ ሓበሬታ ምስ ዝስእኑ ዋጋኻ ዝያዳ ይረኣዮም። ኣብዚ ሎሚ ዘለና ዓለም ሰባት መንነቶም ኣብ ማሕበራዊ መራኸብታት እዮም ዘቐምጡ። ሓደ ሰብ ካባኻ ምስ ረሓቐ ቀዳማይ ተግባሩ ንስኻ እንታይ ትገብር ከም ዘለኻ ምክትታል እዩ። እንታይ ስእሊ ሒዝካ፣ መን ላይክ ገይሩልካ፣ ኣበይ ተዘናጊዕካ። ንሳቶም ብዛዕባኻ እኩል ሓበሬታ ክረኽቡ ከለዉ እቲ ንዓኻ ዝነበሮም ናፍቆት ይቐትልዎ ኣለዉ። ንስኻ ግን ብኣንጻሩ ጥፍእ ክትብል ከለኻ ንዓታቶም ኣብ ጸልማ ተሓድጉም ኣለኻ። ሓደ ነገር ብበዝሒ ምስ ዝርከብ ዋጉ ይቕንስ፣ ክትረኽቦ ምስ ዘይትኽእል ግን ዋጉ ይውስኽ። ሰባት ነቲ ኩሉ ግዜ ኣብ ቅድሚ ዓይኖም ዘሎ ነገር ንዓት ይሕድርሉ፣ ነቲ ዝጠፍአን ክረኽቦ ዘይኽእሉን ግን ሃረር ይብሉ። ሚስጥራዊ ምስዋርካ ንዓኻ ከም ክቡር ወርቂ ገይሩ የርእየካ። ንሳቶም ብዛዕባኻ ሓበሬታ ምስ ዝስእኑ እቲ ዝሓደገካ ሰብ እቲ ዝዓበየ ጌጋይ ንዑ ምጥፋእ እዩ ዝብል ርትዓዊ ስምዒት ይወሮ። ሻምናይ ርእሰይ ርአይታን ጽንዓትን። ንርእስኻ ኣይትውቀሳዕ፣ ሓሊፉ እዩ። ንርእስኻ ክተፍቅራ ክትጅምር ከለኻ ካልኦት እውን ናባኻ ክሰሓቡ ይግድን እዩ። ሓደ ሰብ ካባኻ ክርሕቕ ኣሎ እታ ቀዳሚት ትፍጽም ስነ ልቦናዊት መጻወድያ ንርእስኻ ምውቃስ እያ። ምናልባት እኹል ጽቡቕ ስለ ዘይኮንኩ ይኸውን፣ ምናልባት ስለተጋገኹ ይኸውን እናበልኻ ንርእስኻ ክትወቅስን ክተዋርድን ትጅምር። እዚ ግን እቲ ዝሓደገካ ሰብ ዝድልየ ነገር እዩ። ምክንያቱ ንስኻ ንርእስኻ ክትጸልኣ ከለኻ ንሱ ኣብ ልዕሊኻ ዘሎ ስልጣን ይዓቢ። ዓለም ንዓኻ ተኽብረካ፣ ንስኻ ንርእስኻ ብተኽብረሉ መጠን ጥራይ እዩ።
ንርእስኻ ክትወቅስ ከለኻ ንመነትኻ ተዳኸም ኣለኻ ንርእስኻ የቕሬታ ክትገብር ከለኻ ግን ካብቲ ናይ ትማል ሰንሰለት ትፍታሕ ኣለኻ ርእሰ የቕሬታ ማለት ሰብየ ተጋግየ ግን ድማ ካብ ጌጋይ ተማሂረ ዝበለፅኩ ሰብ ክኸውን ኢልካ ምስ ርእስኻ ሰላም ሙራድ ማለት እዩ ደቂ ሰባት ብባህሪኦም ናብቲ ኣብ ውሽጡ ሰላም ዘለዎ ሰብ ምስተሓቡ ንስኻ ንርእስኻ ክተፍቅራ ክትከናኸናን ክተኽብራን ክትጅምር ከለኻ ሓደ ፍሉይ ዝኾነ ናይ ምርጋዕ ሓይሊ ተንፀባርቕ እዚ ሓይሊ እዚ ድማ ልክዕ ከም ማግኔት ንሰባት ናብኻ ይስሕቦም እቲ ዝሓደገካ ሰብ ንስኻ ተሰባቢርካ ክትተርፍ እናትፀበየ ከሎ ንስኻ ግን ምስ ርእስኻ ተሓሪቕካ ብፍሽኽታ ክትነብር ክርኢካ ከሎ እቲ ጣዕሱ ኣብኡ ዝጅምር ታሽዓይ መዘውር ሂወትካ ኣብ ኢድካ ሕዞ እታ ዝዓበየት ነጥቢ እዚኣ እያ ንሳቶም ተመሊሶም ክመፁ ከለው ንስኻ ቀደም ተቐይርካ ኢኻ ንሳቶም ክሳብ ዝጣዕሱ ዘይኮነስ ንስኻ ካብኦም ዝበለፀት ሂወት ክሳብ ትሃንፅ ፀዓር መብዛሕትኡ ሰብ ሓደ ሰብ ምስ ረሓቆ ክሳብ ዝጣዓስ ክፅበእ እየ ክሳብ ዝምለስ ድማ ሂወተይ ደው ከብላ እየ ይብል እዚ ግን እቲ ዝዓበየ ስነ ልቦናዊ ባርነት እዩ ምፅባይ ማለት መዘውር ሂወትካ ገና ኣብ ኢድ እቲ ዝሓደገካ ሰብ ኣሎ ማለት እዩ ሓያል መንነት ዘለዎ ሰብ ግን መዘውር መንጢሉ ናብ ኢዱ ይመልሶ ኣብ ስነ ልቦና ሓደ ሓቂ ኣሎ ሰባት ዝያዳ ዝጣዓሱ ንዓኻ ንምርካብ ዕድል ከም ዘይብሎም ምስ ፈለጡ እዩ ንስኻ ክሳብ ዝምለሱ ትፅበ እንተኮይንካ ንሳቶም ኩሉ ግዜ እዚ ሰብ እዚ ኣብ ኢዱ እዩ ዘሎ ዝብል ናይ ትዕቢት ስምዒት ይስምዖም ንስኻ ግን ንድሕሪት ከይጠመትካ ካብቲ ዝነበርካዮ ዝበለፀ ሂወት ክትሃንፅ ትጅምር እቲ ናይ ስልጣን ሚዛን ሙሉእ ብሙሉእ ይገማጠል ሓቀኛ ዓወት ማለት ንሳቶም ክጣዓሱ ምርኣይ ዘይኮነስ ንሳቶም ክጣዓሱ ከለው ንስኻ ዘይተገዳስነት ዝስምዓካ ደረጃ ምብፃሕ እዩ ንሳቶም ንድሕሪ ተመሊሶም ክጥምቱ ከለው ዝሓደግዎ ሰብ ዘይኮነስ ክረኽብዎ ዘይኽእሉ ሓያል ሰብ ኮይንካ ክረኽቡካ ከለው እቲ ጣዕሶም ንዘለኣለም ቁስሊ ኮይኑ ይተርፍ ንሎሚ ዘዳልኩልኩም መደብ እዚ ይመስል ኣብ ፀፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ